በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በአባላት ክፍለ ስነ ጥበብ ቤት ትምህርት ሰንበት ማህበር ኪዳነ ምሕረት ዝተዳለወ መንፈሳዊ ድራማ እቲ ዓይን ዝፈጠረ አምላኽ ኣይርእንዶ። መዝሙር ዳዊት ምዕራፍ 94 ፍቕድ 9 ጃውሲኩ ኣርከይ እታ ቆንጆ ቆልዓ እንዳይ መፅያ ሰላም ኣርሾ ከመይ መልኪ? ሰላም ግርማይ፣ እግዚኣብሔር ይመስገን። ከመይ ኣለካ ስኻኸ? ብየላ ሰሊሚ። ኣንተ ግርማይ ሓወይ ይቕሪታት ኣግበረለይ እምበር እግዚኣብሔር ኮን ደቂ ሰባት ንብዙሕ ነገራት ኢሉ ይፈጢርዎ ግዛእቲ ናይ ዛ ዓለም ኣመስጊኖም ከዓ ምንግስቱ ንክወርሱ ስም እግዚኣብሔር ተመስገን ይግባእ። ቤላ ሰሊም እዩ ማለት ስተይ ማለት እዩ ኣምላኽ ይመስገን ዳኣለ ፈሽኮሽ ኣርኣይነይ ክእርመየ ደለይ ክንዲ ዳኣ ነይረ ሕጂ ክረኽብክ ፍቐዲ እዋ ናይ ድሓንዳ ደሊኻኒ ከም ፍቓድ ኣምላኽ ክንራኸብ ኢና። ግን ሕጂ ትርእየኒ ኣለኻ ሰዓት ትምህርቲ ኣኺብና ተወክ ክማልኣካ ጉባኤ ኣለና ኖኖኖ ድሓን ካልእ መዓልታ ኣራሓፍተይ ሕጂ ኺደ ንስኺ ዳሓር ግን ግድን ክትፅብየኪ ኣይደንጉ ይኽቻው ኣይደንጉን ይኽቻው ሰላም ለኪ ኣብ ቀዳማ ይርክቦም ግርማይና ኣርያም ብምንታይ ከም ዝደልያ ንደቐ ከየተሓሳሰቦ ይተረፍን ግን ከዓ ቤተ ክርስቲያን እያ ትኸይድ ዘላ። ግርማይ እውን ብዙሕ ግዜ ኣቃፂሉላ እዩ ከም ፍቓድ ጐይታይ ናይ ድሓን ይግበሮ ኢላ ተሃዋኽ ብዝተሓወሶ ኣካይዳ ቤተ ክርስቲያን ኣበፅሐት። ግርማይ ብወገኑ ውሽጡ ርዕዳ ኣትይዎ ክንደይ ፍራሕካይ ተዘራርባኸ ዝነበርኒ ስምዒት እኮ ተመላያቱ ኮይዳ እንታይ ዓይነት ጓል እያ እንዳበለ ትፅቢት ወፅለ ሰዓት ኣኺሉ ምእመናን ካብ ጉባኤ ቤተ ክርስቲያን ዝፍደሱሉ ግዜ ኮይኑ ኣሎ። ግርማይ ግን ክሳብ ሕጂ ኣብ ትፅቢት እዩ ዘሎ። ሰላም ግርማይ፣ ድንጌ ድ ንዋር ዓባይ ሰብ ኣይደንገኸን ኣብ ሰዓት ክኽመፂኸ ናና ይበል እንዳኽና ንዕልል ሕረይ ንኸት ናይ ድሓን ዲኻ ኸደሊኻና ኖ ድሓን እየ እንታይ እያ ታሃዊኪ ህድኢልካ ኮይ ኩሉ ዳሓር ከዓ ከምዚ ኸማኺ ክብርቲ ሰብ ኣብ ክቡር ቦታ ኮይንካ እዩ ክትዛረበሉ ዘፅበቕልካ። ኦይ እግዚኣብሔር ይኽብርካ፣ ኣነስ ከምቲ ስኻ ትብለን ዘለኻ ዓይነት ሰብ ኣይኮንኩን። ፅቡቕ ዳኣ ተዛረብ ኢልካ እምበር ግዜ እንተሃለይኪ ኣብዚ ጥቓና ዘሎ ሆቴል ክጋብዘኪ ኩሉ ዘማልአ ገዛ እዩ ኖ ኣብ ከምዚ ዓይነት ሆቴል ኣትዩ ይፈልጥኒ። ግን ድሓን ንዓኻ ንኽብርኻ ንእስ ዝበለ ቤት ቁርሲ ይዕሸና እቲ ትኾን ክተሰኪፍ ክትዲኺ ባዕላ ኣለኽልኩኮ ተሰኪፈ ይኮንኩን ደስ ስለ ዘይበለኒ ንዕና ይበለ ብዚኣ ንእቶ ፅቡቕ ጌርና ኸይነቃ ዘየክስ ኣብዚ ኤልኪ ኮፍ በሊ በሊ ዝያዳ ናይዞም ካብ ዓዲ ገለ ዝመፁ ናይ በረኻታት ትሕትሕት ኢሎም ዝኸዱ እንዲዩ እንታይ ክትወስዲ ድሓን? ኣነማ የሰቲ ኣንተ እንታይ ክንስኺ ካልእ ዘይትወስዲ እውይ ክስከፊ ከማኸ ዓይነት ዶና ኣጋጢማትኒ ትፈለጥን እያ
ተሰኪፈ ይኩንኩን ግርማይ ሓወይ እንታይ ደኣ ጫማኻ ማዕረግርኻ እትኾነ ይፅቡቕ ዘካይደካ ልዕል ልዕል ምባል ፅቡቕ ኣይኮነን ክርስቶስ ኣምላኽና እኳ ትሕት ኢልና ንከይድ ከም ዘለና እዩ ኣስተምሂሩና ኣብቲ ቅዱስ መፅሓፉ ድማ መሰረት ክርስትና ትሕትና እዩ ኢሉ ተፃሒፉሎ ምትሓት ፅቡቕ እዩ እቶም ኣብዛ ገዛ ዘእትዎ ናይ ፈትኻት ዝብልካ እዮም ከዓ ዓቕሞም ዝፈልጡ ሰባት እዮም ኣይትፅላ እዮም ኦይ ሰንበተይ ዘረባ ተጀንቢርኩም ከ ትውድኡን ኢኹም ሲስተር ሓንቲ ማይ ሓንቲ ኮካ ምፅልና ክብለክ ደልየ ኣረአይኒ ሓደ ክትርድለይ ዝዘለኹ ነገር ኣሎ ኣነ ብሰንኪ ክልቃሲ ኢን ኣለኹ በቂ እወይ ግርማይ ሓወይ ኣበይካ ፀላኢኻ ከይደቀሰ ይሕድር የቕሪታ ግበረለይ ከይትርዳእ ንምድለካ ድ ኖ ኣረአይኒኩም ኣይኮነን ኣካይዳኺ ስነ ስርዓትኪ ሓሳባትኪ ኩሉ እንትናክኾታ ብፍትወት ኣቃፂልክኒ ለይቲ ብምልእታ ብዛኣኸኻ ክሓስብ እየ ዝሓድር ፈትክ ኣለኹ ኣፍቂረክ በቃ ትረድኒ እወይ ኣት እንታይ ኻ ትብል ዘለኻ ከመይ ጌርካ ከምኡ ትብል ብኸመይ ክኸምኡ ክኸውን ንኽእል ወላ እኳ ወዲ ዓቕሚ ኣዳም ጓል ድማ ዓቕሚ ሄዋ ምስ በፅሑኹም ርዓቡ ንቡር እተኾነ ኣነስኻን ግን ብዙሕ ርክብ የብልናን ምናልባት ሓቀኛ ፍትወት ክንወካ ይኽእል እዩ ግን ከዓ ግምት የብለይ ድሓር ከዓነ ብዙሕ መደባት እዩ ዘለኒ ኣብ መደባት ዕንቅፋት ክትኮነና ኣይደልን እየ ይቕሬታ ግበረለይ ካልእ ትዛርብ መስኒአ ንብዚ ምሳኻ መፅአ ኣእዛኒ ከምዚ ዓይነት ዜና ኸስምዐን ኣይደልን እየ ቻው ግርማይ ኣብ ውሳኔ ኣርያም ኣዝዩ ተገረመ ከምተን ካልኦት ጥባል መርሓስ ገይሩ ዘታለና ኣዋልቲ ኮይና ኣይፅንሓቶ ባህነይ ነታ ዝጀመረ ፍቕሪ ናብ ሓቀኛ ፍቕሪ ክልሕም ጀመረ ንኣፉ ከምስል ድቃሲ ናይ ሓድር ዝበሎ ዘረባ ኣብ ናይ ብሓቂ ፀረ ዓቕሉ ስለ ዝፀበቦ ድማ ቁፅሪ ሞባይል ካብ መምሃርታ ብምውሳድ ደው ኢሉ እትሓቂ ኩሉ ነገራ ድሕሪ ነዊሕ ምትህልላኽ ግን ኣርያሙን ናይ ፍቕሪ ምልክት ስለ ዝረኣየትሉ ፍቓደኛ ኮነ ፍቕሮምን ጀመሩ ግርማይ እውን ልክዕ በትንሳል ቤተ ክርስቲያን ክትመላለስ ኣለካ ዝበለቶ መሰረት ቤተ ክርስቲያን ክመላለስ ጀመረ ሓደ መዓልቲ ግን ኣፀጋሚ ጉዳይ ተፈጥረ ኣራፍተይ ከመይ ሓደርኪ ሄሎ ግርማይ ኣምላኽ ይመስገን ከመይ ሓደርካ ንሓንቲ ኸዳ ንጎምር ደውልካ እንተሎ ድዩ ሓድሽ ኣንቲ ኣራሓፍተይ እቲ ዋና ገዛና እንዲ ወይ ወስኹ ወይ ከዓ ኸውፀኩም እየ ክብለና ቐኒ ንሕና ኸዓ ከምዚ ዝገብር ኣይመሰለና ንብረትና ንግዳም የውፅኦ ኣሎ ሕጂ ከዓ ኩሎም የዕረኽተይ ከይዶም እዮም ወላ ሓደ ቀረባ ሰብካ የብለይን ኣመራፂ የብለይን በቃ ናባ ክጥርያ ክመፅእ ዝኽእል እዞም ደቂ ገዛይ ከዓ ንብረቶም ናብ ይዕርክቶም ይወስድዎ ኣለዉ እንታይ ግርማይ እንታይ ካ ትብል ዘለኻ እዚ ፈፂሙ ክኸውን ኣይክእን እዩ ከመይ ጌርና ብሓንሳብ ክንከውን ሕራይ ምሳይ ክትከውን ክሕግዘካ ደስ ይብለኒ ግን ኣይከውን ሓውን ሓስርና ኮ ገዛ ዳኣ ንደሊ እምበር ብሓደ ክንከውን ፍፁም ኣይከውን እዩ ገዛ ክራይ ግን ውስኸኩም እንደበልዎ ኣነ ገንዘብ ክሕግዘካ ኣንተ ኣርየ ከምኡ ኣይኮነን ርእስኻ ከም ዝእመንካየ ንዲ ከመይ ጌርና ክንጋገል ክትሓስቢ ኣነ ከም ቀደመይ ኣለኹን
مسخم شي بيتكرسيان مرة سالو ولا خلو وسخ كاينه تبلني الو مي لقسانك خلقناي كل غزي وسخنا بلا خشقرناي اتم دق زيك امسا يلو بيني واف دق يدو الغد ارو قرماي انا نكزابير كبدلو يدلني صلاة سنايت كووتر بزرياناي كل غزي انا عنا غودق ابقى سي دركب ورا نبنا خنتاي لي غنغرو ارو انا ابغى دنا تدرب يا سبيب لي ناول كوي نسخ غنا يترد اكن زلو تشاول بقى بروح معتي هلو هلو اسبوع كدول النمر عطوني انت اري غريتها بك انا عقلي تايبني مفتح اخونا اني حاسبك حسب اي تقبلك يا انت هذا مخك قبر ذا لي خلني تزول وتقمي ودي بك امزا كم فقد املح تكسر سدلك اريام غرمايين بحنسا كابز الله اللي يونو ويحكوين الله ولا قوام ادك اسكفلون ببوين انتخوني قرماي قلنا يزموت منفس كفتاتنو هلو ناريام كان منفس اوز اياعات امام تامت نخافات عشانكرا كنا تاتوزر ايات اريام قال كيدان نقصر نمرعو ابقم قم صدفين ازلنا بلوت نسو قل ناي مرعان غير قليل ايقونن بزوح اوز اياتاتيو كاز حتت انا غا حجي حتى ربي الكام قوار ايفوتنين دابالي كام مرع خدو جمالي أريد أن أحمى الله نعيز موت من فسك أدخي من الله أنت أخذت بلد الله أزخي ميسا أقدمينا جيركا أي سمعك أنن نمرعو سبوقي لناك أكيدان أسر تبول فقا مرعا خبي ديت بلني أحد سرع بلقا مقبارك أي فتنية تبل قندحا قليت هاتك أقوله تردين الله كافة أورو خرسوس كتفاليني إكزابي زيفة وصراح سريحة سلاميك سألني دي خادر لخاز الله حجي قنقر رسي حماله صباح كم تدولي كله خون الكا أنت أري سلام كخلاكي كان فقدك زي أمير كفلكي لغنكم أنا النسخن كا أبل ابنا قال كدان زي أسرنا نويح بفقد السرحنين أيت ألمكني قد أفن بجغا كله كوم غمتي إكزابي يدوز فقدون فوتوني كخون زلوا سلام ليتي سلام ليتي أري سبابكم قرصوا ما سبي زغام سلسوهمكم سكي لغا حرار يا متابو ما أدغرار بيغي قلت فبا ودي ايه نبلع بلي طرق الليبا واي انت انا سباساز بارك وين كويزي سمعني هاولو مانكا خبتا مانكا خقمت لكي حتى صغاص قلق تزهر بها
ፀሓይ ከይመረረኽን ከይት ትዕዳጋ ከዓ ብንግሆ ይፅቡቅ። እሺ ፀሎት ጌርና በል ንዕፀዎ። ክዳን ክቐይር ኣነ ባዕለይ ክሓፅወ ንዓናይ ጥራሕ ወዲ ታስቤታት ኣብ ምንታይ ገና ዲና ክነምፆ ድሓት ብዝኾነ ጌርና ናምፆ ንዓናይ ጥራሕ ሓራይ በሊ ይበዚ ሕዝቢ ዳ እዩ ዓለም ቀዳም ኮይኑ ድዩ ኣንተ ኣነስ ከምዚ ዓይነት ኮየርእየ ዘይፈልጥ በስም ኣ እወ ቀዳም ስለ ዝኾነ እዩ ክሓተ ከም ንግርማይ ሓወይ ኩሉ ግዜስ ናይ ዝሙት መንፈስ ይርብሸኒ ኢኻ ትብለኒ ሕጂ ከምቲ ትደልዮ ኩሉ ክኾነልከ ኣብዛ ሰዓት እዚኣ ኣብዚያ ቦታ እዚኣ እዋ ሓሚም ክዲኺ ብርግፅ ምፅዕና ኸ ኣለኹ እንታይ ትብልኒ ኣለኹ ይርዳእ ኩሎ ምሽ ትፈትወኒ ኢኻ እንታይ ደእሞ ኮይንካ ሕጂ እዋ እንተ ኣድ ሓፍተይ እፈትወ ክወ ኣብ ዝደእሞ ሰብ እንዲ ዝርእየና ዘሎ ፅቡቕካ ኣይኮነን እዋይ እንታ ግርማይ ሰብ ከይርእየና ሰብ ደይ ዓቢ ወላ እግዚኣብሔር ዓይነ ዝፈጠረ ስከ ኣይሮ ንዲኢልካዮ ግርማይ ሓወይ ብልቢ ይቕሬታ ትማል ሓሪቐ ተዛሪበካ እግዚኣብሔር ዘይፈትዎ ስራሕ ክንስርሕ ፅቡቕ ስለ ዘይኮነ እዩ ብኻልእ ኣይኮንኩን ንድሕነትና ክብል ድማ ከይደቆስኪ ኣሓድረ ከምቲ ልቢ ኣምላኽ ቅዱስ ዳዊት ንኸይብድለካ ንቓልካ ኣብ ልበይ ዓቕርክዎ ከም ዝበሎ ቃል እግዚኣብሔር ኣብ ልብና ንዕቐሮ ከምኡ እውን ታሪክ ቅዱስ ዮሴፍ ኣባ መርትያኖስ ቅድስቲ ሶስና ንዘክር ኣብ ኣምላኾም ዘለዎም ፍቕርን እምነትን ክገልፁ ከም ጻድቕ ዮሴፍ ክዳኖም ደርብዮም ይሃድሙ ከም ኣባ መርትያኖስ እግሮም ናብ ሓዊ የእትዉ ከም ቅድስቲ ሶስና ሂወቶም ንሞት ሕሊፎም ዝህቡ ኣቦታትን ኣዴታትን እዮም ዘለዉና ሕጂ ከዓ ከምቲ እግዚኣብሔር ዝፈትዎን ዝፈቕዶን እንተኾይኑ ቃል ኪዳን ንእሰብ ብሓቂ ኣራሓፍተ ድሕረ ደጊም ክፈታትነክ ይደልኒ ብሓቂ እግዚኣብሔር ክጠፍእ ኣይገደፈኒ ኣባኻ ሓዲሩ ድማ ብዙሕ ምሕርኒ ክብሪ ምዝጋና ንዑ ይኹን ካብ ሎሙ ድሓር ከምቲ ዝደልዮ ይኮነልኪ ኣምላኽ ይሓግዘኒ። ግርማይ በቲ ኣርያም እግዚኣብሔር ጥበብ ሂብዋ ዝመለሰቶ ቅዱስ ናብራን ቅዱስ ሓዳርን ገይሩ ኣብ ኣዝዩ ደስ ዘብል ንእግዚኣብሔር ኣምላኽ ዘስምር ናብራ ይንብር ኣሎ እወ ኩሉ ኸትኩም ኣሕዋት ካብዚ እዞም ኣሕዋትና ክምህሩና ዝፀንሑ ትምህርቲ እንታይ ክንገብር ክንክእል ኣለና? እቶም ንመርዓ ተሓስቡ ዘለኹም ኣሕዋት ኣብ ኣዝዩ ሃገርገር ዝብል ኣዳራሽ ንደቂ ሰባት ዝሕጉስ ናብራ ዘይኮነስ እግዚኣብሔር ኣምላኽ ከመይ ገይሩ ዘስምር ናብራ ክህበና ክእል ኣለዎ ክንልሙኖ ክንክእል ኣለና? ስለዚ ቃል ኪዳና ኣሲርና ብቅዱስ ተኽሊል ብቅዱስ ከብካብ ኣብ ቅድሚ እግዚኣብሔር ቅዱስ ናብራ ክንመርሕ እግዚኣብሔር ኣምላኽ ይደግፈና። ሰላም ለኪ